ሰላም ስንካራ ተላለየኒ ስመይ ዲያቆን አንወሰም ይባል እሺ ዲያቆን ናብዚ ክብር በዓል እንኳን በሰላም አብጽሐና አሜን حبيرو እንኳን በሰላም አብጽሐና ዝለማዓንቲ እንታይ ዓይነት ክብረ በዓል እዩ ለማዓንቲ ልደታ እግዝእትነ ማርያም ከም ዝተወለደት ልደት ማለት እሺ ካብ ናይ እመቤታችን ዝተመርኮሰ ሓደ ክልተ ሕቶታት ክዓተካ ፍቃደኛ ረሃ እሺ ችግር የለም እሺ እመቤታችን ቅድስት ድንግል ማርያም ዘለዓለማዊት ድንግል ከም ዝኾነት ካብ መጽሐፍ ቅዱስ ክልተ ጥቅስ ጥቀሰለይ ዘለዓለማዊት ድንግል ምዃና ካብ መጽሐፍ ቅዱስ ትንቢተ ኢሳይያስ ምዕራፍ 7 ቁጥሪ 14 እነሆ ድንግል ክትጸንስ ወልድን ክትወልድ ስሙ ድማ አማኑኤል ክትብል እያ ዝብል كبر هدين تحدوا ولا تاي كبر هدين بخبي دنقل مخانا قلقلين أبو خلو مالتي كلا دما نبي يسكيل بأفدق مسراك مسرا خلو زابير دما أنا بزافدق جزيا أنا زافدق جزيا بعزوتها تنبر دك سبون بايتو أنا زابير أملاك إسرائيل بقى وتي يمون نزل عالم بعزوتها تنبر يلو خم نرنقلنا خمس قلت لنا مالتي أمتين روح زي دما تنبيت إساس معرف سمعت أكون تنس هسكين معرف 44 قطري فقد خلته في الأبو كانية مريم سي كابتنتي جميرة بحق آدم كم عنك تبره نبرت زيد ما قدس يارد أبدوجا نرحبهم على شيء كاليت خاريه يرسي أبس ما يكونون كل ما أزنت عالم تأمته كما خزب لجن يرخبن ننقل النغي فتون ناخد ما أفكره نتزفتو ددما نبخل أخو زبل قال لي بخمسة قال لي تسمع ليش قال لي حنت حتى حتى مبيتاችን ቅድስት ድንግል ማርያም ማስ ቃል ኪዳን ተዋሂባ ወይ ቃል ኪዳን ተዋሂባ አይፈልጠኒ እሺ ከይራልካ ካለ እሺ ዲያቆንها ሓንቲ ካብ ስርዓተ ቅዳሴ ሓንቲ ዜማ እንደትብለልና ዜማ እሺ ወካም ናይ ቅዳሴና እዚ ሓንቲ እሺ ቅዱስ ሐዋርያ ጳውሎስ ሰናየ መልእክት ፈዋስየ ዶያነ ዘነሳይከ አክሊለም ሰአል ወጸሊ በእንቲአነ ያድኅን ነፍሳተነ በብዛ ሳህሉ ወምሕረቱ በእንተ ስሙ ቅዱስ ቃል ህይወት يسمع لك እግዚአብሔር አምላክ ካብን ለአልበርተካ ተገልግል ጸጉ ይብዛልካ አሜን እሺ እመቤታችን ቅድስት ድንግል ማርያም ዕለት 16 ለካቲት 16 ቃል ኪዳን ተዋሂባ በኸምዝኻ ናይ 7 ቃል ኪዳን ናይ 7 ኪዳን ዘለዎም ማሕተም ተባሂላ ትጽዋዕ ለካቲት 16 ተዋሂባ በኸምዝኻ ኪዳነ ምሕረት ተባሂላ ትጽዋዕ ማለት እዩ እሺ ያንየለይ ሰላም ስንክም ተፈላሊኒ ኢየሩሳሌም አባኖ እሺ እንኳን ናብዚ ክብረ በዓል ናይ እመቤታችን ሰላም አብጽሐና አሜን እሺ ሓደ ክልተ ደሞ ሓተኪ እሺ ናይ እመቤታችን ቅድስት ድንግል ማርያም ውዳሴ ማርያም ዝደረሰ አቦ ምን ይባሃል ናይ እመቤታችን እንተልከን ተሕተ ገመለ ውዳሴ ማርያም አባ ያሬቆስ ነው ውዳሴ ማርያም አባ ኤፍሬም እንዳፈለት ገኸ ማለት እሺ ናኻ ሓተካ ዶ መላእክቲ ጾቶም አወዳት ዲም አዋልድ አወዳት ጎበዝ አወዳት እሺ ተመልስልራ መላእክቲ ሲ ጾቶም አወዳት ዲም ወይስ አዋልድ ጾታ ይብለም ጎበዝ ጾታ ይብለም እሺ ካላይ ተሕቶ እመቤታችን ቅድስት ድንግል ማርያም ካብ 7 ወለዳ እስኪ 3 ተጣስላይ ዳዊት ካብ ወለዳ ካብተን 7 ደቂ ኣንስትዮ ካብ ቨርቲካልና ተልካ ዝተወለዳ ኢንሻአላ ያሬት አይፈልጠም እሺ ካለ ተኻተኪ አዋና ወደ እስኪ ምስጢረ ስላሴ እዚ መን ፈጠረና ትፈልጠና እሺ ፈትን መን ፈጠረና ስላሴ ለምን ከናምን ስላሴ ክንደዮም ሓደ ይሆኑ ሰለስተ በምንታይ ሓደ ይሆኑ ብስም ብግብሊ በአካል በምንታይ ከሰለስተ ይሆኑ አይዞ
جها ببهري بسلطان بملكوت جوز نفع تمهر لها هو أبي تمهر عفي ها عفي عفي እሺ የሩሳ ሓንተቶ ናይ መወዳት ሓተኪ ናይ እመቤታችን ቅድስት ድንግል ማርያም ቅዳሴ ዝደረሰ አቦ መን ይባሃል? ቅዳሴ ማርያም ማለት እዩ። ቅዳሴ ማርያም ተሐትከኒ ይርጋ መስለኒ ቅዳሴ ማርያም አይተከኒ ኦኬ አባ ሕርያቆስ ሕርያቆስ በዚህ አጋጣሚ አባ ሕርያቆስ ለማዓንቲ ዓመታዊ ክብረ በዓል እዩ በረከተ አይ አባ ሕርያቆስ ምስ ኩላትና ይኹን ተን ሸውዓተ ወለዶ ዝበልኩ ከዓ በርቲካን ቴክታን በዚህ ለማዓንቲ ይውዕሉ ከምኡውን ተም ሸውዓተ ወለዶ ከዓ ሄመን ዴርዳ ቶና ሲካር ሄርሜላ ሃና እና ሻውዒት ከዓ ምን ያኔራ ሴትና ይባሃሉ ማለት እዩ። የቅኒለይ ሓንቲ ሕቶ ናይ መወዳታ ትፈትዎ ዘማሪ መን እዩ? ዘማሪ ሙሉቃን ሙሉቃን ዲያቆን ሙሉቃን። እሺ ካብ ናቱ ሓንቲ መዝሙር ደሞ ተስምዕና። እሺ አረሳሁም ያንን ዕለት አልዘነጋም ያንቺው ውለት እናቴ ሆይ መለሽ ኪዳነ ምሕረት እምዬ ሆይ መለሽ ኪዳነ ምሕረት ስላበለ ምክንያት አነብከ አይላ ትፈትዎ ዘማሪ መን እዩ? መዝሙር ትፈትረሃ ሰሚዕረሃ? እስኪ ሓንቲ መዝሙር ዘምር ደስ ዝበለካ ሕጂ አጽናዕ ሓተካ እሺ መዝሙር አጽናዕ እሺ እሺ የቅኒለ የርሰይ እንኳ ብድጋሚ ብሰላም ኳ ኣብፅሐና